ኣብ ሓደ ሓውና ኣሎ፣ ስነ ወዲ 19 ዓመት እዩ፣ ኣብ ኦስትርያ፣ ሃንደበት ኣብ ገዛ መይቱ ጸኒሑ። ድሕሪ 13 ዓመት፣ ካብ ማእሰርቲ ውጻእ ክብሉኻ ከለዉ፣ ንስኻ ብዛዕባ ገበንካ፣ መእሰሪኻ ዝሓተትካዮም ዶ ነይሩ? ዋዋ፣ ኣይሓተትኩን ኣነ፣ ዋ። እንታይ ጌርካ ምስ በሉኒ፣ ኣነ እንታይ ከም ዝገበርኩ ኣይፈልጥን፣ ንኽስኹም ንገሩኒ። ዘይምሱል መሲልኪ ነብስኺ ተወዲኡ፣ ብሰሪ ስእነት ሕሱም ናብራ ከፊኡ፣ ኣንቲ ሰበይ ናተይ ከም ሰብ ኩንኒ። የው፣ ወሳብ ሰላም ሰላም፣ ዳሕና ድኹም ጸኒሕኩም? ቅዱስ እያ፣ ተመይሰ መጸኒሕኩም። ናብ ሎማዓንቲ ዘለኹም መጻኹ ቪዲዮታት ንዓኹም ምስዖም ዝናነይና ደስ ዝብሎ ቪዲዮታት እዩ። ሓድሽ ቤተሰብ ታሊኹም ኩልኩም ሰብስክራይብ ላገርኩም ፋሚሊ ምዃን ይትርስዑ። እዚ ቪዲዮ ዘትመችኩም ላይክ ላገርኩም ጀምሮ ንኽድ እስኪ ላብ ቪዲዮ። እስኪ ኣሕዋተ መጀመሪት ቪዲዮና ክኾን እስኪ ብዛ ዝለላ ሓንቲ ቪዲዮና ሕቡሸይ ስራሕ ክጅምር ከሎ ይብለና ኣሎ። ቸፋ ዓርከይ፣ ትዝክር ዶ መጀመርታ ስራሕ ክሰርሕ ከለኹ፣ ክጅምር ከለኹ፣ ኣብዚ ኣርእየኒ ገለ፣ የታታትዎ ጸቢቐ እያ ዶ? ኣርእየኒ ገለ እንዳበልኩ፣ ቀስ ኢለ ሰሙን ሙሉእ እኮ እየ በይነይ ዝሰርሖ ነይረ። ሕጂ ናይ ጠሊዐ ሽሮ። ድሕሪ ክልተ ሰሙን እንታይ ገይረ? ዘኪርካ ዶ? ንዓ፣ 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 ስራሕ ተባ ገለ ጀሚረ ነይረ። ሽዑ እንታይ ኢለ? ኣብ ዝኾነ እኮ እዩ፣ ሕቡሸይ ስራሕ ክጅምር ከሎ፣ መጀመርታ ብሩህ እዩ፣ በቃ፣ ኣታታትዎ ከጸብቕ ማለት እዩ። ድሓር ግን ተባ ባዕልኻ ትፈልጥ ገለ ገለ ኢሉ። ተረዲእካኒ? ኣነ ኣማን እየ ተጠቂመ። ሕጂ ግን ኣይሰማዕካይ። እዚ ሓሊፈ እየ፣ እዚ ስኻ። ስኻ እኮ ኢኻ ትምህረኒ ነርካ። ሕጂ እኮ ባዕለይ እኮ ክምህረካ። ኣውጻዮ፣ ኣብዚ ወላ ኣሎ፣ ብዘይ ልብስ፣ ብዘይ ልብስ። ሕቡሽ፣ ሕቡሽ መስመ የብሊ። ሕጂ ተቆጻጺረ እያ ጉዳይ፣ ምሽ ዶ? በል ስራሕ እየ፣ ሽጋራ ስሒበ ክመጽእ። ሕራይ ዶ? ጣዕመኒ፣ ጣዕመኒ፣ ኣብዚ፣ ኣብዚ ጣዕመኒ፣ ኣብዚ ጣዕመኒ። ዋ፣ ዋ። ብሩኽ እኮ ኢኻ። በል ስራሕ እስኪ። ቻይና፣ እስኪ ንቐጽል። ሃይ ጋይስ፣ ሕጂ ኸኣ ሓንቲ ቪድዮ ሒዘልኩም መጽየ ኣለኹ። እታ ቪድዮ ምራይዋ ኮመንት ከንብበልኩም እየ። ዓዶም ባጻርዩልና፣ ምናልባት ተሰሓሒትና እውን ከይንኸይድ። ማሕበር ፈላጾ ዝብል ኮሚተ ከጣይሱ ኣለዎም። ዝተፈላለዩ ውራያት ዝፍለጽ ዕንጨይቲ ተልይኩም፣ ምናልባት ክፍለጽ። እንታይ እዮም እዚኦም ከ? ኣብ ምቑራጽ ቀላሚጦስ ድዮም ውዒሎም? ዕጥቅኹም ኣውርዱ። ክንሰማማዕ። ክንሰማማዕ። ወይ ጉድ። ኣበይ ግንባር ዝነበረ ውግእ ጓይላ፣ ጓይላ ዛርኪ። ኣባ ጓይላ ባህላዊ መካናይዝድ ኢሉ ክዕድም። ተፋስካ ሒዝካ ትብል። ሕቡሽና ኮመንት። ጋሻ ኮንካ፣ እቲ ናይ ኢዶም ከይረኣኻ፣ ምስ ሓደ ወዲ ገዛውቶም ክትደዓወ ከለኻ ከ? ሰባቢሮም ከፍ የብልኻ። ወይ ጉድ፣ ተኣምር እዩ፣ ካብዚ ይምሓረና። እስኪ ንቐጽል። እዚ ትሪእዎ ዘለኹም ኣቦ ዝገበሮ ብገለ ሰባት ኣድናቖት ከትርፍ ከሎ፣ ብገለ ሰባት ከኣ ኣይ ተጋግዩ ዝብል ኣተሓሳስባ ኢኻ ትርኢ። ናትኩም ርእይቶ ኸ እንታይ ይመስል? እቲ ጉዳይ ኣሕጺረ ክርድኣኩም፣ ኣብ ኢትዮጵያ ንመቄዶንያ ተባሂሉ ንመዕቆቢ ናይ ኣረግቶት ከምኡ ድማ ናይ ኣእምሮ ጸገም ዘለዎም ንምሕጋዝ ተባሂሉ ብዙሕ ገንዘብ ይዋጽእ ኣሎ። ብዙሓት ኣርቲስት፣ ብዙሓት ሃብታማት ሰባት ጎስጓስ ይገብሩሉ ኣለዉ። ካብ ኩሎም ዘወፍዩ ዘለዉ ወፈያ ናይዚ ኣቦ ፍሉይ ዝገብሮ ግን ትማሊ ኣብ ቴሌቪዥን ቀሪቡ፣ ኣነ ሰራሕተኛ ናይ መንግስቲ እየ፣ ኣውቲስታ ኮይነ እየ ከኣ ዝሰርሕ፣ ንደቀይ ዝኸውን ክሳብ ሕጂ 107,000 ብር ዘዋህለልክዎ ኣሎ። ይቕሬታ ደቀይ፣ ደቀይ ይቕሬታ ኣይትሓዙለይ። እቲ ንዓኹም ዘዋህለልክዎ ካብ ንዓኹም ምሃብ ዝያዳ ንመቄዶንያ እንተ ደኣ ኣወፍየዮ ዝያዳ ዓስቢ ኣሎ። ንዓኹም እውን ደስ ይብለኩም። ስለዚ እቲ 100,000 ኣወፍየዮ ኣለኹ ብምባል ከም ትሪእዎ ዘለኹም ይቕሬታ ደቀይ ኢሉ ድኒ ኢሉ ገለ ተዛሪቡ ማለት እዩ። ሕጂ ብዙሕ ሰብ ብጣዕሚ ጽቡቕ ከምኡ ገይሩ ዘወፍዮ ንደቁ ከኣ ዘይተሓሰበ በረከት እግዚኣብሔር ይፍጠረሎም ገለ ክብሉ ከለዉ፣ ገለ ሰባት ድማ እግዚኣብሔርሲ ካብቲ ዘለካ ሃብ እዩ ዝብለካ እምበር ዘለካ ኩሉ ሃብስ ኣይብልን እዩ። ንደቁ ዘዋህለሎ 107,000 ብር በጺሑ፣ እቲ 100,000 እንተ ደኣ ከምኡ ገይሩ ዝህብ ኮይኑስ፣ ጠቕላላ ጌጋ እዩ። ቁሩብሲ፣ ገለ ክብሉ እንከለዉ፣ ሰብ ድላዩ ክህብ መሰሉ እንድዩ። ከም ርእይቶ፣ ከም ሓሳብ ግን እስኹም እንታይ ትብሉ? ናተይ ርእይቶ እኳ፣ ካብ 100,000 ገለስ እቲ 20,000፣ እቲ 30,000፣ እቲ 40,000 ከምኡ ጌርካ ሓገዝ ተወፍዮ፣ እቲ ካልእ ከኣ ንደቅኻ ተቐምጦ ኮይኑ እዩ ዝስምዓኒ። ግን፣ ካብ ሰብ ናብ ሰብ ኣተሓሳስባ ይፈላለ ስለ ዝኾነ ናትኩም ርእይቶ ሃቡ። እቲ ላይክ ገለ ግን ኣይትረስዑ። በቃ ኣነ እቲ ዘሎ ኣዛራቢ የምጻልኩም ኣለኹ። ኣየሳእንና ጋዜጠኛ ንሕሽ ካብ ሃገረ ጀርመን የቐንየለይ። የቐንየልና። እስኪ ብቻ ሓሳብኩም ኮመንት ላገለጽኩም እቲ ቪድዮ ከምቲ ዝረኣኹሞ እዩ። ልመስለኩም ሓሳብ ኮመንት ግለጹ። ንቐጽል እስኪ ዕንዱ። ዕንዱ ሓወይ ደቂስካ፣ ደቂስካ፣ ደዊላ ጋጪላ፣ ደዊላ ጋጪላ፣ ዲንዶን ዳ። ኣታ ደቂሱ። ዕንዱ ሓወይ፣ ዕንዱ ሓወይ፣ ደቂስካ፣ ደቂስካ። ኣብ ላይቭ ይድቅስ፣ ኣብ ላይቭ ይበልዕ። በቃ፣ እንታይ ኢሉ ይገብሮ እኒኦ ኣብ ላይቭ? ላይቭ ከፊቱ ስራሕ ይሰርሕ። ኣይ፣ ዕንዱ። ደዊላ ቃጭላ፣ ደዊላ ቃጭላ፣ ዲንዶን ዳን፣ ዕንዱ ሓወይ፣ ደቂስካ፣ ደቂስካ፣ ተሓምሰኒ። ግደፈና። ኣታ ውጻእ ካብ ላይቭ። ግደፈና እስከ ወደደይ መዓረይ፣ ደቅሰና እስከ። ኣረ። ቀዳማይ ክፍሊ ተማሂርካ መጺእካ ኣብዚ እዝና ክትሃመና። እንታይ ይልክ ኒው ካብ ላይቭስ ለይወጽእ ሕዚ፣ ለይወጽእ። ኣሕ፣ ኣይ፣ ኣይ፣ ዕንዱ፣ ኣይ፣ ዕንዱ። ኣሕ፣ እስኪ ንቐጽል እስኪ። ኣረ ማዘር። ባው። ኣረ፣ ኣረ፣ ኣረ። በስመ ኣብ። ይኽእላ እየን ማዘር፣ በስመ ኣብ። እስኪ ንቐጽል ኣብዚ እኒኣ እስኪ ሓንቲ ደስ በሃሊት ቪድዮ ኢና እስኪ ርኢና ንመለስ። እሺ፣ ንምንታይ ውዕኻያ? ንምንታይ ውዕኻያ? ይብትውዓይ? እ? ኣረ ሕደግዮ። ታግራት ካልእ ትርብሽ ኢልኻ? ንዑ ውሰድዎ። ኣረ። ክመጽ እዩ። ብኽያት ክሰሚዑ እንኳዕ ክመጽ እዩ። ምልክተኒ። ኣረ ሕደግዮ እንታይ ጌርኪ? በስመ ኣብ። ተባዕልኻ ድሕሪ እዚ? በቃ፣ እሶም ውሰድ እዮም ዘብሉኻ። ተወዒኻ ቆልዓ ኣብዚ ዓዲ፣ ኸምዓ ይደልካ ይመስለካ። ካራ ሒዛ። ካራ። ኣረ ሕደግዮ፣ ውይ። ተኾንኪ? ኣረ ሕደጎ ማርያም፣ ብጣዕሚ ደባሪ። በስመ ኣብ። እስኪ ብቻ እዚ ፊሊንግ ትፈልጥዎ ትኾኑ ኢኹም። ንዓቢ ተለና፣ ኢከለ መጺ፣ ከምዚ መጺ ኢላልኩም ነፈራርሓኹም ለዕቢኹምና፣ በቃ፣ ሕደጎ ይዛኹም፣ ሕደጎ ከምዚ ትገብሩ። ማለት ዘመን ተቐይሩ እዩ ሕዚ። ሕዚ ብኻሊእ ነገር ኢኻ ተፈራርሖ። እስኪ ብቻ ሓሳብኩም ኮመንት ግለጹ። ንቐጽል እስኪ። ሃይ ጋይስ፣ ሕጂ ኸኣ ሓንቲ ቪድዮ ሒዘልኩም መጺአ ኣለኹ። እሺ። እታ ቪድዮ እሞ ንርኣያ፣ ኮመንት ከነንብብ ኢና። እሺ። ኣብ ስራሕ ሰዓት እዩ፣ ብሮ። ናይ ጀርመን ሰበይቲ ምስ ረኸቡ ኣብ ሽቓቕ ኣትዮም ዝጥቀሙላ ዳንስ። ኣታ ተይ ተዚ ማይ ዘይብሉ ወንጀል። ምስ ዓበኻ ከጣዕሰካ እዩ ዝሓወይ። ኣታ ሓደ ግዜ። ምስ ኣረግካ ክትብል ዲኻ? ኣታ ኣይትላጎጽ እንዶ፣ እቲ ሶኬት ኣውጽሉ ናይ ኤሌክትሪክ። ኤሌክትሪክ እዩ ሒዝዎ። ኣቡይ። ነፍሪ ሒዝካ ኣሎ ዝሓወይ። ኣይተረዳእካን እምበር። እዚ ወዲ እዚ ኣይተረደኩም ይሕደጎ ይዛኹም። ላይፍ እዩ፣ ላይፍ ስለ ለገደዶ በቃ ብከምዚ ዓይነት ደርፍታት ላሳዕሳዕ በቃ ቢያንስ ኢንጆይ ይገብር ነይሩ። ሕደጎ፣ እንታይ ገይርኩም? ሓውና። ሕቡሽ፣ እስኪ። ንቐጽል እስኪ። ኣነ ብርሃነ ገነነ፣ ኣነ ከምቶም ካልኦት ተመን ጎቲቶም ብኮብራ ኣንስቶም ዘንክሱ ተመን ከምኦም ኣይኮንኩን። ደርሆ ጎቲተ መፅአ ከርሲ በዓልቲ ቤተይ ኣነ ዘለስልስ። ርኢኽዮ ኣይኪው። ኣሰይ ብርሂነ፣ ኣይስዕሙ እግሪ እንዲኻ? እዋይ ተዓዊትለይ። እስኻስ እንቋዕ ደኣ ናተይ ኮንካ። ኣየ እዘን ኣንስቲ መቸም። ትርሓስ፣ እዛ ሞባይል ምጥዋቕ ካብ ትጅምሪ እኮ ተምጽእዮ ዘለኺ ቃላትን ተምጽእዮ ዘለኽን ትግርኛን ንበይኑ ዓይነት እዩ። ግን ግደፊ፣ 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 ደሓር ኣማሲኡ ከደርዓኪ ይብለኪ ኣለኹ። ከደርዓኪ ከቐጥቅጠኪ እዩ። ውይ፣ ብርሂነይ መቸም ጆክ ኣይትፈልጥን ኢኻ። በል ስምዓኒ። ገንባር ሰብኣይን ተደመሮ በራሕ ሰብኣይን እንታይ ይኾኑ? ሕዋይ ሰበይቲ ዶ ተምጽእ ኢኻ? ቆፍቋፍ ቆርባዕ ኾኑ። ትርሓስ። ግደፊ። ግደፊ ትርሓስ፣ ግደፊ ትርሓስ ይብለኪ ኣለኹ። ደሓር ኣነ ናን ስቶፕ ከልፍዓኪ እየ። ተረ ግደፊ። ክሳብ ብፕሌይባክ ተልቅሲ እብለኪ ኣለኹ። እንዳ ብርሃን ኣለኹም ዶ? ኣልዕልያ፣ ኣልዕልያ፣ ኣልዕልያ። ኢታ፣ እንዲኹም ዳ? ሰላም። መኣዲ ልዕሊ፣ መኣዲ ልዕሊ ትርሓስ። መኣዲ ልዕሊ። ደሓን ዶ ውዒልኩም? ናብዚ እስኪ ረኣይ። ደሓን ዶ ውዒልኩም? ከመይ ውዒልኩም? ናብዚ እባ ረኣይ፣ ናባይን ናብኣን ጥራሕ ረኣይ። ናባይን ናብኣን ረኣይ። ኣንሕና ጸገም ረኺብና በዞም ጽገባታት እዚኦም። በዞም ጽገባታት እዚኦም ሲ ጸገም ረኺብና እብለኩም ኣለኹ ኣነ። መን እዮም? ሊሎን ኣዝማዝን ዝበሃሉ ኣነ ድቃስ ስኢነሎም ኣለኹ ነዚኦም ሰባት እዚኦም። ኣልማዝ ሕሉፍ ሓሊፋ እዛ ሰበይተይ ክልተ ጋሻ ከም ትስፈ ገይራ ንላዕሊ እባ ከም ትስደዳ ገይራታ ዘላ። ብኸመይ ደኣ ሰዒሮምኹም ሕራይ? ብሓይሊ ደኣ ከመይ ኢሎም ክስዕሩና? ብሓይሊ ክስዕሩና ኣይክእሉን እዮም። ብታክቲክ እዮም ስዒሮም። ኣሕ፣ ደርሆ። ኣይ፣ ኣስቲምኒ ማይ ጸማእኹ ክሳብ ዝድርፍኹምሲ እንታይ ትገብሩ ነይርኩም? ናብዚ ሞራይ መዓንጣኻ ትበተኽ። እንታይ ታክቲክ? ንምግቢ እውን እኮ። ዋ፣ ደሓን ዲኹም ደኣ? ስማዕ እንዳ ብርሃነ ገነነ። ኣበይ ኣላ እታ ደርሆ? እንታይ ረኺብኪ እስኪ ተለይ? እታ ደርሆ ኣበይ ኣላ? ኣታ እናሃለትካ እንዶ ክዳና ኣውፂና ኣብ ማይ ኣሊኽናያ ኣለና። ሃሩር ኮይንዋ። ሰብኣይኪ ንመብጽዓ ኢለ ዝገዛእኽዋ ደርሆ ኣዘንጊዕና። ጀለስ ሰሪቑ ይወፅእ። እውይ ሰብኣይ ምንያ ከበቡ። እንታይ ክገብረኒ ካብዚ? እውይ ንምንያ ዝተሓሰበ ንዓኻ እንዲየ ኸዚ ንበልካ ኣብ ደገ ወፂና ራስ ብራስ ክንበኣስ ኢና። ኮይስ? ዋ። ከምኡ ኸኣ እዚ ናይ ዓንተቦይ ዝረሳዕኹ ከይመስለካ። ዘዘንጋዕኻኒ ዝረሳዕኹ ከይመስለካ። ስምዕኒ፣ ኣዘንጊዕና ንሓፍቲ ባር። ሸት፣ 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 ነታ ደርሆ ሸት ኣቢሉ ወሲድዋ። ዳሕራ ኣልማዝ ንዓይ ጀፍዐት ንባዕለይ ዝፈልጦ። ትርሓስ፣ ብህይወት ክነብር ተደሊኹም እታ ደርሆ ሃቡና። ለከ እንዶ፣ ኣየ ብርሃነ፣ እስኻ ደኣ ካብ መዓስ ደርሆ ጓቲትካ ክትመጽእ? እምበኣር ናትኪ ተታሒዛቶ። ኣልማዘይ። ናተይ እወ። እወ። ኣየልዓልናላ፣ ኣይበላዕናላ፣ ኣብዚኣ እናህለትልኪ። ጥፍኣ ዝበለን ሓሪጹስ ምስ ንፋስ በኣሳ ተውቅዓና። እዎ። ኖ፣ ኖ። ወይለ፣ መን ኢሉኪ? ወይለ፣ እቲ ዓጽሚ ጥራሕ እዩ ናቶም። እቲ ስልሲ ናትና እዩ። ኮሚደረ ናትና፣ ሽጉርቲ ናትና፣ ጉዕ ናትና። ሓጺብካ ሃብዮም። እቲ ዓጽሚ ሓጺብካ ሃብዮም። ኮምባይ ትበል? እዚኣስ ሓዊስና ንብልዓያ። ትርሓስ ሓፍተይ። ብሓደ። ሓንቲ ነገር ክመክረኪ ደሊ ንዓኺ፣ ሎሚ ደርሆ ሓሊፋትኪ ኣላ። ጽባሕ ግን ከብቲ ሒዝኩም ክመጽእ ስለ ዝኽእል፣ ክትሓርድየን ከለኺ እየ ዝብለኪ፣ ኣምሒልኪ ሕረድዮ ኢኺ። እዚኣስ ሓቅኻ ኢኻ። እወ። እዚ ሓደ። በስመ ኣብ እየ። በለስን እግርን ንዓይ፣ ጭንጭራን ቆርበትን ከኣ ንዓኹም። ዋ። ብልዑ። ኣነ ሊለስ እንታይ ይፈቱ መስለኩም? ፍቕረይ ስኒት እንጌርካ ከምዚኣ ሓንቲ ቁራሶ ን100 ሰብ እኽልቲ እያ። ሓንቲ ቁራስ ባንስ ንሸሞንተ ሰብ ሓዳር ማለት እዩ። ንዓመታስ ከምዚ የርእየና፣ ተመጽኣስ ንዓመታስ ከምዚ የርእየና፣ ብሰላም የጽንሓና። እንታይ እዩ እዚ ሰበይቲ ድዩ ሰብኣይ እንታይ እዩ? ክትርኢ? በየነይቲ ዓይንኻ ትርኢ? እዚኣ። በዛ ጠንባር ዓይንኻ። ብርሃነ ገነነ፣ ማይ ብርሃነ። መኣዲ ዓቢ፣ ድሕሪ መኣዲ ምስ ወዳእና ከምጻልካ። መኣዲ ዓቢ። ከምዚ ዓይነት ሰበይቲ መሓረና ኣሕዋት። እስኪ ንቐጽል። በሊ ደሓን ነቲ በኹሪ ወደይ ርኸብዮ። እንካታ፣ ካብ ዓባይኩም እያ። ኣታ ርኸባ ኣሎ። ኣታ ርኸብዋ፣ ግማ። ወደይ ሓላለይ፣ ከመይ ከ? ወደይ። የማመ ማራ ዲና ናፊቕናኪ እባ ግዜ በርቲዕና። ዘይትድውል። በዓል ጫላ ኸ ክገለቕም ኣለዉ። በዓል ኣበግዕ። ትፈልጦም ዲኻ? ከመይ ኣለኸ ብኣኸ ወገን ቢዝነስ ከ? እግዚኣብሔር ይመስገን፣ ኣብኡ ኣለና ንሓርስ። ትዝክርያ ዲኺ? ንዓ ብዕራይ ረድና። ያ ዓባይ መዓረይ፣ ማራ እንዲና፣ ማራ እንዲና ቢዚ ኮይና። Oh my God. Fuck. Sorry, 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 ያ። ኣይ፣ ደሓን ኣይተማርር ዓባይ፣ እቲ ህይወት ትፈልጥዮ ኢኺ። ከመይ፣ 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 ጣዕ፣ ከመይ ንገብር፣ እንታይ? ኣሕ፣ ዓባየይ፣ እስኪ። ማት ግራንድ ማዘርካ ታልያ ብለለካ ተጠቐመላ ሕዚ። ማት ሕዚ መርቕኒ። በቃ ማት ብለለካስ ተራኸብ ምሳ ናይ ምራቓ ተቐበል ብሮ። ብጣዕሚ ደስ በሃሊ፣ ኣይተረደኩም እየ። እስኪ ንቐጽል እስኪ። እቲኦም ትንዕቖም ተጋሩሲ ተሰዲድካስ ኣብኦም ትዕቁብ ኣለኻ። ኢቭን ክሳብ ሕጂ ማለት እዩ። 4000 ዶላር ምጭዋይ ኣሎ ኣብ ትግራይ እንዳተባሃልካሲ ኤርትራውስ ኣብኡ ትጭወይ ኣለኻ። ክሳብ ሕጂ እኮ እዮም ካብ ኤርትራ ዝወፁ ኣለዉ። ኤርትራስ ንኤርትራውሲ ረመፅ ኮይናቶ፣ ሲኦል ኮይናቶ እታ ሃገር። ክሳብ ሕጂሲ ተሰዲዱሲ ኣበይ ይዕቁብ ኣሎ? ኣበይ ይዕቁብ ኣሎ? ኣብ ትግራይ። ይቕበሉኻ ኣለዉ፣ ኣሕዋትና ይብሉኻ ኣለዉ ክሳብ ሕጂ። ረኣዮሞ እቲ ናይ ህዝቢ ትግራይ ልቢ፣ ኣታ ብምንታይ ኣነ ከረድኦ ነዚ ህዝቢ ኤርትራ? ረኣዮሞ እቲ ናይ ህዝቢ ትግርና ክሳብ ሕጂ ይቕበለካ ኣሎ። ደብዲብካና ኢኻ ትማሊ፣ ሕሳብና ክንወራረድ ኢና ኢሉ እኳ ደይቀትለካ ዘሎ። ህዝቢ ትግራይ ረኣዮሞ እቲ ሰፊሕ ልቦንኡ፣ ህዝቢ ትግራይ ረኣዮሞ እቲ ልቡ ትሕትንኡ። ኣታ ትዕቢተኛ ወለዶ፣ ከም በዓል ማዕበል፣ ኣንታ ክፉእ ግብሪ፣ ኣንታ እንታይ ዓይነት ሰይጣን እዩ ዘሎ ኣብቲ ርእስኻ? ረኣዮሞ ክሳብ ሕጂ ንህዝብኻ ይቕበሉልካ ኣለዉ ተጋሩ። ዋ፣ ህዝቢ ኤርትራ እኮ እዩ ኣብ ኢትዮጵያ ተቐሚጡ ዝነብር ዘሎ፣ ልዕሊ 200,000 ማለት እዩ። ኢትዮጵያ ናይ መን ድያ? ናይ ተጋሩ እኮ እያ። ናይ ተጋሩ እኮ እያ። ተጋሩ እኮ ኢትዮጵያን እዮም ዝበሃሉ። እሞ እንታይ ደኣ? ክሳብ ክንድዚ ተቐቢሎምኻ ስራሕ ለውጥ፣ ኣብኡ ሰብ ሓዳሩ ይገብር፣ ኣብኡ ባንኪ የውፅእ፣ ኣብኡ ገለ መለ። እዚ እንዳረኣኹም ከመይ ጌርኩም ነዚ ትኽሕድዎ? ኣቱም ጠላማት። እንታይ ከም ድብል እኮ እዩ ዝጠፍኣኒ በቃ። ነዞም ማዕበል ስነ ሓሳብሲ እንታይ ዓይነት ድንቁርና፣ እንታይ ዓይነት ጸልማት እዩ ሰፊርዎ። ኣብ ኤርትራ ኣይኮኑን እኮ ዝቕመጡ ዘለዉ ኢትዮጵያውያን። ኤርትራውያን እኮ እዮም ኣብ ኢትዮጵያ ዝቕመጡ ዘለዉ። እዋ፣ እስኻ እኮ ኢኻ ትልምን ዘለኻ፣ እስኻ እኮ ኢኻ ኣቐምጡና ትብል ዘለኻ። ኣብ ዓዶም እንዳተቐመጡሲ ንዖም ትጸልእዎም። ጉዳም። ኣይርዳእኩም እንድዩ። ኣምላኽ ከመይ ገይሩ ይምህረኩም ኣሎ ኣይትርእይዎን? ኣነ ብጣዕሚ ይገርመኒ። ኢሳያስ፣ ናይ ኢሳያስ ሲስተም ደይኮነን ካብ ዓድኻ ክትወጽእ ገይርካ። እሱ ድዩ ጸላኢኻ ወላ ተጋሩ ወላስ ኢትዮጵያውያን? ጸላኢ እንታይ ማለት እዩ? ነጭ ነጭዋን ዝዘራብ እያ ዝፈቱ። ጸላኢ ዝቐትል፣ ሰላም ዝኸልእ፣ ደጨንቕ፣ ደሓርድ ምሽ? እሞ ኣብ ህግደፍ ኢና እዚኣ ርኢናያ ወላስ ኣብ ኢትዮጵያውያን? ህግደፍ ኣብ ዓድና ከይንነብር ሲስተሙ ሰላም ጌርና ከይንነብር ከሊእና ቦክ ኢልና ከም ንወጽእ ጌርና። ኪድ ኣይትበሎ ከም ዝኸይድ ግበሮ ሲስተም ገይሩ ካብ ዓድና ከም ንወጽእ ምሽ ጌርና? እሞ እሱ እዩ ንዓና ጸላኢና እምበር ህዝቢ ትግራይ ደኣ ከመይ ኢሉ ጸላኢና ድኸውን? ህዝቢ ኢትዮጵያ ከመይ ኢሉ ጸላኢ ድኸውን? ጸላኢ ተድኸውን ዳ ደይቃብጸና ኣብቲ ዶብ ደይቀትለና። ግደፎ እሞ ንዓይ ንክንደይ ኣሽሓት ኤርትራውያን የዕቂብና። ኢቭን ክሳብ ሕጂ ረኣይዎ እቲ ልቦም ናይ ተጋሩ ሕነ ክንፈዲ ኢና እኳ ደይበሉ። ክሳብ ሕጂ እኮ እዩ ዝወጽእ ዘሎ እቲ ኤርትራዊ ብትግራይ ማለት እዩ። ይቕበሉኻ ኣለዉ። ወላ እቲ ምጭዋይ ገለ እቲ 4000 ዶላር ምኽፋል ገለ ወላ እኳ ተዘይተቐበልክዎ ግን ይቕበሉኻ ኣለዉ። ኣይቀትሉኻን እዮም ዘለዉ። ትማሊ ደብዲብካና ኢኻ ኤርትራዊ ኢሎምሲ ኣይቀተሉኻን። የንብሩኻ ኣለዉ። ኣብ ትግራይ እኮ ብዙሓት ኤርትራውያን ኣለዉ ዝሰርሑ ዝሸጡ ኣለዉ። ስለዚ ጽልኢ ብመን እያ ትመጽእ ዘላ ኣጸቢቑ ተረዲእኒ ኣነ። ብሻዕብያ ብህግደፍ እያ ትመጽእ ዘላ ጽልኢ። ነዚኣ እያ ኣነ ድቃለሳ ዘለኹ። ተኣምር እኮ እዩ ብሱር ተኣምር ማለት ለይስማዕ ነገር እኮ የለን። እሺ። ረይደይ ሓንቲ ሰበይቲ ናይ በዓል ገዛ ስልኪ ትሕዘ ከም ኣጋጣሚ እሞ ክትነኻኽእ ተላስ ምስ ካሊእ ጓል ተፀሓሓፍካዮ ወይ ዝተደዋወልካዮ ነገር ተግኒ። እሺ። ካብኡ ከይዳ ከምዚ ተፀሓሒፍካ ተኣይዝ ተያትካስ ዋይ እዚ እኮ ናይ ግሊ ጉዳይ እዩ። ንምንታይ ተኣትዩ ስኺ ማለት ንምንታይ ተኣትዩ? ሓቁ ናይ ግሊ ጉዳይ ክኾን ይኽእል። ንምንታይ ተኣትዩ? ህዋ። ከም ሞባይል ንኽእኺ ምናምን እወዳ ናብ ማንኻ ድዩ? ናትኺ ሞባይል እስኪራ ናትኺ ምፂ ኸርእዮ እሞ ስለ ናትኪ የርእየኪ። ህዋ። ሲጀመር እሺ። ሓዳር ተገይርካ ናይ ግሊ ልበሃል ነገር የለ ዲኻ? ኣቆይኑ። ሲቀጥል እስኻ እኳ ምስ ጓ ክትፀሓፍ ለይሓፈርካስ ናይ ሰብኣያ ስልኪ ሒዛ ክትሓፍር ደሊኻ? ዋይ ቸ ስርዓት ግበር። ሲጀመር ሓዳር ምስ ገበርካ ፕራይቬሲ ፕራይ ግዛዕ ምናምን ትብሎ የለሽ ዶ? ሓደ ሓደ ነገራት ንፕራይቬሲ ቤንኻ ነገራት ተወዳደሉ ነገር እኒኦ። ንምንታይ ለይትፈቕደሉ? ህዋ። ስርዓት ግበሩ። ዋ ዝበሃል ዝበሃል ንፍለጥ። ደፋር። መሪርዋ ቃሕፍትና ማርያም። ተጠንቀቑ ወዳት ንዓኹም እዩ። እዞም ለቁማጻት ኣዝማሪኖ ዝኾኑ ስነ ጥበባውያን ኤርትራውያን ሓዳር ገይርኪ ሰሚዐ ብወረ እንዳበሉ፣ ሓዳር ገይርኪ ሰሚዐ ብወረ ብፍቕርኺ ብዙሕ ማሪረ። በቃ ኣፍቅራና ኣፍቅራና ኢልናየን ኣቤናና። ኣቤን። ኣዴኻ ኢለና ኣፍቅራኻ ቶምባኽ ቶምባኽ ሎቕማጥ ሰራቒ። ካቲካላን ሜስን ክትደግግ እንዳወዓልካ ኣርባዕተ ሓሙሽተ ቆልዓ ደርቢኻ፣ ወሊድካ እንዳደርቢኻ ኢና እንታይ ደየን ኣፍቅራኻ? ኣፍቅራና ኣፍቅራና ኢልናየን ኣቤናና። ኣብቲ ጥዕም ጥዕም እንዳበልካ ደኣ እንታይ ደየን ከፍቅራኻ እንታ ጨናዊ? ፍቕሪ ዕውር ኣሚነ ተሳቐኹ ዋይ ኣነ ተሳቐኹ ዋይ ኣነ። እዞም ሎቕማጻት እንታይ ዲኻ ፍቕሪ ዕውር ኣሚንካ? መን ዳኻ ኣምነካ ንዓኻ? ክንደይ ዝኣመንካዮም ካን ክሒድካዮም? ሎቕማጽ። ሰብኣይ መሪርዎ ኣሕዋት፣ ሰብኣይ መሪርዎ። ዋ፣ እንታይ ይግበር እስካ እዚ? ብፍቕሪ ዲኻ ብምናምን ምር ኢልወካ። ኣይዋ። እስኪ ናነሽነሽ እስኪ ናይ ሓንቲ ቀደም ደርፊ ልደርፈላ። ዘይምሱል መሲልኪ ነብስኺ ተወዲኡ፣ ብሰሪ ስእነት ሕሱም ናብራ ከፊኡ። ኣንቲ ሰበይ ናተይ ከም ሰብ ኩንኒ፣ ኣጆኹ ክብለክስ ኣጆኹ ኣበልኒ። ነሽነሽ ለካ ብዙሕ ነገር ደርፊ ለካ የቐረ ደሪፉ እዩ። ወይ ጉድ። ዘይሓልፍ ሽግር የለን ተስፋ ኣይተቑርፀኒ። መን እያ እዚኣ? ክንደይ ኣላ ኣብዛ ዓለም ንጸገማት ትስዕሮ፣ ምስ ጥሙይ ከብዳ ንፈጣሪ ተመስግኖ። ሕልናኺ ተዕርቢ ተስፋ ወንኒ ሓያል ነሽነሽ ብድንግሉ። ሰብ ኩኒ ሰበይ ንጸናናዕ እባ ሰበይ ዓለም ታይ መክሰባ ረሃጹ ዘፍስስ ድራሩ ተረኸበ ብተስፋ ዝነብር ከብዱ ዘይጸገበ ንዓቐበት ምንባር ክቕይሮ ሜዳ መንከ ዘይቃለስ መን ዘይወጾ ማዳ። ነሹ፣ እስኪ ብቻ ንቐጽል እስኪ ናብ ቪድዮና። እንታይ እዚ ኣሕዋት ድምፂ ድዩ? እንታይ ሙሉእ እስኪ ብቻ ሓሳብኩም ኮመንት ላገለጽኩም ሓደ ሓደ ሓሳባት ተሃሊኩም እስኪ ንቐጽል ኣብ ቪድዮና። ሰብ ኣይትኽሰር፣ ግን ከኣኒ ሰብካ ፍለጥ። ነቲ ክጽምዎ እንከሎ ዝቐርበካ፣ ክርህዎ እንከሎ ድማ ዝርሕቀካ ሰብ ዘይኮነስ፣ ነቲ ኣብ ግዜ ሽግርካ ይኹን ኣብ ግዜ ራህዋኻ ካባኻ ዘይፍለ ሰብ፣ ልዕሊ ኩሉ ድማ ክብርን ተገዳስነትን ዝህበካ ደኣ ዝያዳ ኣኽብርን ኣፍቅርን። እስኪ ሓሳብኩም ኮመንት ላገለጽኩም እስኪ ንቐጽል። ባይዘወይ ንእግረ መንገደይ ክእርመኩም ነዛ ነገር እዚኣ ካብ ኣልዓለታ፣ ሓበሻ ፍቕሪ የለን ምሳኹም፣ ሓበሻ ሓሳዳት ኢኹም፣ ሓበሻ ከምዚ፣ ጋይስ፣ እዚ ከምዚ እባ ንግደፎ። የለን። ኩሉ ኣብ ኩሉ ኣሎ እዩ። ኣነ ብዙሕ ግዜ ዝስዕስ እባ ሓበሻ ከምዚ እንድዮም፣ ሓበሻ ከምዚ እንድዮም፣ ኤርትራውያን ከምዚ እንድዮም። ጋይስ፣ ጠላም ኣብ ኩሉ ዓለም ኣሎ፣ ርጉም ኣብ ኩሉ ዓለም ኣሎ፣ ሓሳድ ኣብ ኩሉ ዓለም ኣሎ፣ ለባም ኣብ ኩሉ ሰብ ኣብ ኩሉ ዓለም ኣሎ፣ ቅኑዕ፣ ለዋህ፣ ሓጋዚ ኩሉ ኣብ ኩሉ ኣሎ። ንሓድሕድና ስለ ንፋለጥ ንሕና እዩ ከምኡ ዝመስለና እምበር፣ ንኣብነት ሕጂ ብሕስድና ምሽ ተላለ ከም ገለ ኢልካ፣ ባ፣ ሓበሻ እኮ ሓሳዳት እዮም ትብል። ጋይስ፣ ሓበሻ ኣይኮነ ሓሳድ ኮይኑ። ሰብ እዩ ሓሳድ፣ ሜንታሊቲ ናቱ እዩ ሓሳድ። ኩሉ ኣብ ኩሉ ኣሎ እዩ። በንጻሩ ከዓ ጥዑይ ሓበሻ ከዓ ኣሎ እዩ። ትኽክል። You know? ትኽክል። ካብ ብዙሕ ምሕሳብ ክትድሕን ተደሊኻ፣ ኣብ ሕሉፍ ኣይትንበር፣ ሕሉፍ መይቱ እዩ። ኣብ መጻኢ ጥራይ ኣይትንበር፣ እሱ እውን ኣይተወልደን። ኣብ ሕሉፍ ብጽሕ ኢልካ ተመለስ። ኣብ መጻኢ እውን ብጽሕ ኢልካ ተመለስ፣ እቲ ትኸዶ ጉዕዞ። ኣበይ ንበር ሕጂ? ኣብዚኣ ንበር። ዘላትካ ሕጂ እዚኣ መዓስ ትውዳእ? ኣይትፈልጠን እያ። ኩሉ ነገር ክቕየር እዩ። ኣብ መወዳእታ ካብ ብዙሕ ምሕሳብ ንኽድሕን፣ ካብቲ ክትቅይሮ ትኽእል ተኾንካ ቀይሮ ነቲ ኩነታት። ክትቅይሮ ዘይትኽእል ተኾንካ ኸ ምስቲ ኩነታት ተወሃሃድ፣ ተቐበሎ። ትኽክል። ኣብ ግዜ ጾም ሰብኣይን ሰበይትን፣ ሕጂ ሓዝዋ። ኣብ ግዜ ጾም ሰብኣይን ሰበይትን ስጋዊ ርክብ እንተፈጺሞም ሓጢኣት እዩ ተባሂሉ ብናይ ቤተ ክርስቲያንና ኣይንገርን እዩ። ኣርባዕተ ነጥቢ። ድሕሪ 13 ዓመት ካብ ማእሰርቲ ውጻእ ክብሉኻ ከለዉ፣ ንስኻ ብዛዕባ ገበንካ መእሰሪኻ ዝሓተትካዮም ዶ ነይሩ? ዋዋ፣ ኣይሓተትኩን ኣነ። ዋ፣ እንታይ ጌርካ ምስ በሉኒ፣ ኣነ እንታይ ከም ዝገበርኩ ኣይፈልጥን፣ ንስኹም ንገሩኒ። ኣብኡ ውጽእ ኢልካሲ ምሕታት የለን። እማ ከይመልሱኻ ትፈልጥ ተሓቲትካ ገበነይ ኢልካ። ከማይ ነይራ እታ ኣወፃፅኣ ናተይ። ለካ ኣለኹ ዓይነይ ስውር ከምዚኣ ብማኪና ገይሩ እቲ እንታይ ሽሙ ኣብ ሆቴል ኣፍሪካ ትበሃል ኣብኣ ደርቢኒ። ረዲካ? እዋ። ኣብኣ ምስ ደርበኒ ሓደ ነይሩ ኣብቲ ጥቓ ሆቴል በጃኻ ሓግዘኒ ዝወዲ ኢሉ ስልኪ ቁፅሪ ሂበ ደዊሉ ዝፈልጦም ጀምዓ ንዓቦም ደዊሉ መፂኦምኒ እምበር ኣበይ ክንወስደካ ኣብዚኣ ሆቴል ኣፍሪካ ኣብኣ ደርቢኒ ከይዱ በታ ማኪና፣ እቲ ናይ ፖሊስ ማኪና ኣብኡ ተኣሲረ ዝነበርኩ። 13 ዓመት ዓይነይ ምስ ተሰወርኩ ኣውፂኦምኒ። ኣነ ተኣሲረ ከለኹ ቤተሰበይ ነይሮም፣ ሰበይተይ፣ ክልተ ደቀይ፣ ክልተ ኣወዳት፣ ሓንቲ ጓል። በቃ ኸላስ ተስፋ ምስ ሰኣኑ ምስ ሓደ ወታደር ልኢኸሎም ኪዱ በሎም። በቃ ኪዱ፣ ኣነ ከም ዘይወፅእ ኸላስ ቀቢፀ እየ። ተበጊሶም ንሊብያ 2013 ወርሒ 10 ዕለት 3 ኣብ ባሕሪ ጠሒሶም ማለት እዩ። መይቶም መንግስተ ሰማይ ተዋርሶም። እስኪ ብቻ እቲ ቪድዮ ከም ዝሪኦኹም ኣሕዋት ብጣዕሚ ዘሕዝን ነገር እዩ። እስኪ ብቻ ሓደ ሓደ ነገራት እስኪ ሓሳብኩም ኮመንት ላገለፅኩም ንቐፅል እስከ ላብ ቪድዮና። ብጣዕሚ እየ ዝሓዝን። ኤርትራውያን ኣብ ደገ ደገፍትን ተቃወምትን ንኾነሉ ወላ ሓንቲ ጭቡጥ ነገር የለን። ጽልኢ እንተዘይኮይኑ፣ ድንቁርናን ድሕረትን እንተዘይኮይኑ፣ ዓድና ዘፍረሰ ስርዓት ወላ ጥቕሚ ርኸብ። ታሪኽ ይሓተካ እኮ። ወላ ጥቕሚ ይሃልወካ፣ እንታይ እዩ ጥቕሚ? ካብ ዝፈረሰት ኤርትራ እንታይ ኢኻ ትጥቀም? ሰብ ኣስመራ ከይዱ እንታይ ዝጥቀም? ክነግረካ። ዋ፣ ደቂ ኣስመራ ነስመራ ከይዶም ስኢኖማ እኮ እዮም ዝምለሱና ዘለዉ ሰልጠነ። እቶም ደቂ ኣስመራ ሲ ነስመራ ከይዶምስ ኣይረኸብናያን ኢሎም እዮም ዝምለሱ ዘለዉ። ዋ፣ ደቂ ኣስመራ እንድሕር ነስመራ ይስእንዋ ኣለዉ፣ እንታይ ክትገብር ኢኻ ትድግፎ? እንታይ ክትገብር ኢኻ ተሳስየሉ? ንዓይ ምጽላእ ካልእ እዩ። ንህዝብኻ ምጥባቕ ከኣ ካልእ እዩ። ንታሪኽካ ምስራሕ ከኣ ካልእ እዩ። ኤርትራዊ ሓሲምዎ ጥራሕ ጎስጓስ ኣይኮነን። ንጠፍእ ኣለና ጥራሕ ጎስጓስ ኣይኮነን። ካብ ቂንጣሚንጢ ክንወጽእ ኣለና። ካብ ንኣሽቱ ኣጀንዳታት ክንወጽእ ኣለና። ህዝቢ ኤርትራ ዓቢ እዩ። ኤርትራ ዓባይ እያ። እቶም ንቃለስ ዘለና ኣጀንዳና ክዓቢ ኣለዎ። ኣርእስትና ክዓቢ ኣለዎ። ንውዕለሉ፣ ንሓድረሉ መስመር ዓቢ ክኸውን ኣለዎ። እስኪ ኣሕዋት ቪድዮ ከም ዝረኣኹሞ ዝመስል እስኪ ናብ መጨረሻ ቪድዮና ኮን ሓንቲ መሕዘኒት ቪድዮ እኒኣ። እስኪ ብጣዕሚ ዘሕዝን ኤርትራዊ ሓውና ኣብ ሞይቱ ተረኺቡ ትብለና ኣላ ኣብዚ ናይ ሓፍትና። እስኪ ርኢና ንመለስ እቲ ቪድዮ። ነና ኣብዚ ኣሎ ወዲ 19 ዓመት ሲ ሓውና ድንገት ተጎዲኡ ሓዘን ንሓትት ኣለና እሞ ኣናውንስ ግበርልና ፕሊስ። እትውዮ፣ እትውዮ፣ እትውዮ። ይሕዝነካ። እቲ ናይ ገዛ ክራይ ማዕረይ ሰሪሕካ ብላዕ። እዎ፣ ሰሪሕካ ብላዕ ዝሓወይ ናይ ገዛ ክራይ ሲ። ናይ ካንሰር ዝሓመመት ኢና ስፖርት ክንገብር መፂና። ኣብዛ ሊንክ ላትኩም ካንሰር ሰላም ሰላም፣ ከመይ ኣምሲኹም? ቴንክ ዩ ዳህላክ ሓብተይ። እግዚኣብሔር ይመስገን ዝሓወይ፣ ሶሪ ኣይረኣኹዎን መሰጅካ፣ ይቕሬታ። ናይ ኣይኖ ዳትስ ዋይ ይደጋግሞ ነይረ። ያ፣ ጎ ኣሄድ። ኣብ መንጎ ትሪኦ ናይ ኣብ ሓደ ሓውና ኣሎ፣ ስነ ወዲ 19 ዓመት እዩ፣ ኣብ ኦስትሪያ። ሃንደበት ኣብ ገዛ መይቱ ጸኒሑ። ደሓን ድዩ? ማለት ሶሪ። ኣበይ ቦታ እዩ? I don't know። ኦስትሪያ። ኣበይ ቦታ? ኣውስትራልያ? ኣብዚ ኖ ኖ፣ ኣውስትራልያ፣ ኦስትሪያ፣ ኦስትሪያ፣ ኣብዚ ኦስትሪያ ዝበሃል ቬና ማለት እዩ። ኤውሮጳ። በዓል ቬና ማለት እዩ። ቬና። ያ። ኣብዚ ኤውሮፓ እዩ። ሕጅስ ሬሳ መስደዲ 19። Oh my goodness. ሕጂ እቲ ቡ እዩ እዚ ታታሽ። ያው ጋይስ፣ ናልማንት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመይሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።